ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን ኣዝያ ዝመሰጠትኒ ካብ ገጻት ፌስቡክ ዝረኸብክዋ ደራስን ጸሓፍን ኣቤል ዓንደብርሃን ወዲ ዓንዳይ ከረን ዝጸሓፋ ግድል ሓቀኛ ፍቕሪ እትብል ኣርእስታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ተኸታተሉኒ። ሰናይ ምክትታል። ሳሮን ማእኸላይ ቁመት ትውንን ሄዋን እያ። ብፍላይ እቲኣ ድምቕቲ ከም ወርሒ ገጻ ፍልይ ዝበለ ብርሃን እያ ትውንን። ሳሮን ምስ ኣፍቃሪኣ ሳሚ ኣብ ባሕሪ ብንእሽተን ጃልባ ኣብ ጫፍ እቲ ባሕሪ ደው ኢሎም ህዱእ ንፋስ እናተሓረሙ መግቢ ዝተማልእዎ እንዳበልዑ፣ ኣቲ ሳረይ፣ ኣነ እኮ ብጣዕሚ እየ ዕድለኛ። ሳሚተይ፣ ብምንታይ ደኣ ዕድለኛ ኮይንካ? ኣንቲ ሳረይ፣ እዚኣ ጠፊኣትኪ፣ ንዓኺ ትመስል ሄዋን ምውናነይ። ኣነ እምበር ሳሚተይ፣ ኩሉ ትርዳእ ኣፍቃሪ ምርካበይ። ሳሚ ህዱእ ህውስ ናይ ስራሕ ሰብ ምስ ምዃኑ፣ ድሌቱ ከመይ ትሕጎሰሉ ምስ ሓሰበ ጥራሕ እዩ። ከምዚ እንዳበሉ ኣስታት 3 ዓመት ብሓደ ተጓዓዙ። ሳሮን ምስ ስድራኣ ኣብ ናይ ቤተሰብ መርዓ ተዓዲማ፣ ካብ ዕለታት ሓደ መዓልቲ ምስ ቤተሰባ ናብ መርዓ ከደት። ሳሮን ኣብቲ መርዓ ክትኸይድ ጻዕዳ ስረ፣ ጸሊም ጫማን ጸሊም ካምቻን ገይራ ኣብ ውሽጢ ዳስ ምስ ስድራኣ ኣተወት። ስድራ ክስዕስዑ ሓፍ ስለ ዝበሉ፣ ኣነ ክጸንሕ እየ ስለ ዝበለት ድማ፣ ኣብቲኣ ከባቢ ብሰብ ዝነበረት በይና ምስ ሰብ ዘይብሉ ኩርሲ ተረፈት። ሳሮን ዘይተጸበየቶ ሃንደበት ናይ ኣዴታታ መጻ። ኣጋጣሚ ኩሉ ተዓዳሚ ናብቲ ዝስዕስዐሉ ዝነበረ ህዝቢ የዒንቱ ናብኡ ስለ ዝነበረ፣ ጽግዕ እንዳበለት ናብ ሽንቲ ቤት ከደት። ትገብሮ ጸበባ፣ ሞባይል ተደወለት። ኣብ ሳዕስዒት ዝነበሩ ስድራ ድምጺ ቴሌፎን ኣይሰምዑን። ኣብ ከምዚ ኩነታት እንተላ ሓደ መንእሰይ ህሩግ በላ። ሳሮን ስንባዴኣ ካብ ቁጽጽር ወጻኢ ኮይኑ፣ ተንበርኪኻ ድማ ኮፍ በለት። ኣጆኺ ሓፍተይ፣ ዓንተወይ ካብ ዳስ እንዳወጻኺ ከለኺ ስለ ዘስተውዓልኩልኪ እየ ናብዚ ናትክን ሽንቲ ቤት መጽየ። ቃላት ሳሪ ብስሩዕ ምውጻእ ኣበያኣ። ኮልተፍተፍ ክትብል ጀመረት። ሕጂ ግን እንክሞ እዚኣ ካምቻ ኢሉ ኣብ ኢዱ ዝነበረት ካምቻ ሂቡ ኣብ ሰለፋ ኣሰረላ። መኪና ደው ኣቢሉ ኣብ ውሽጢ ኮፍ ኣበላ። ስድራ ሳዕስዒቶም ወዲኦም ናብ ኩርሶም ተመለሱ። ኩሎም ስድራኣ ሞባይሎም እንተረኣዩ ተደጋጋሚ ደወል እንደገና ምስ ደወሉ ኣብ ደገ ከም ዘላ ስለ ዝሓበረቶም ምስ ስንባዲኦም ብቕልጡፍ ናብ ገዛ ኣበሉ። ሳሮን ናይዚ ወዲ ነገር ብጣዕሚ ገረማ። ዳግማይ ክትረኽቦ እውን ካብ ልባ ጸለየት። ምስ ሳሚ ቆጸራ ስለ ዝነበራ ኣብ ጽብብ ዝበለት ካፌ ተራኸቡ። ሳሚ ኣፍቃሪኣ እዩ። ኣብ ምቁር ዕላል ፍቕሪ ከለዉ ንሳሚ ዝፈልጥ ጎበዝ ህሩግ በሎም። ሳሚ ቀዲሙ ስለ ዝረኣዮ ጆስ ሓወይ እንዳበለ ጎነጾ። እዚኣ ኸኣ ሰላም በላ፣ ሳሪ ትበሃል። ጆሲ ኢዱ ሰዲዱ ሰላምታ ሰደደላ። ሳሮን ግን ፈዚዛ ትም በለት። ሳሪ ኣለኺ ዶ? ካብ ኣትያቶ ዝጸንሐት ሓሳብ ወጸት። ኣለኹ ህያበይ፣ ሳመይ ኣለኹ። ሰላም ተበሃሂሎም ኮፍ በሉ። ሳሪ ለይትን ቀትርን ልማናኣ ዝነበረ ሰሚሩላ፣ ውሽጣ ዘይትቆጻጸሮ ሓጓስ ዓሰለ። ተዘይተጋጌ ኣብ ገለ ንፋለጥ ኢና ሓቀይ? እምበርከ ኣይዘከርካንን በለቶ ሳሪ። ይቕሬታ፣ ምስልኺ ግን ኣይሓደሸንን። ሓደ ግዘ ኣብ መርዓ ኢላ ሳሪ ምስ ጀመረትሉ፣ ኦኬ ሕጂ ዘኪረኪ። ሰላምታ ሓሊፎም ጥዑም ምሸት ኣምሰዩ። ሳሪ ኩሉ ሓሳባ ብጆሲ ተቐይሩ። እንታይ ከም ትኸውን ዘላ እውን ጠፍኣ። ሳሚ ኢለን ዘይርብርባ ዝነበራ መልሓሳ ጆሲ ክቕየር ብግብሪ ተረድኣ። ምስ ሳሚ ዋላ እኳ ተተራኸበት፣ ሰራቒ ልባ ጆሲ ኮይኑ። ንጆሲ ኣብ ገዛ ስለ ዝቖጸረቶ፣ መእተዊ ገዛ ዝኸውን ኣብ ኢዱ ተሰኪሙ ማዕጾ ገዛ ኳሕኳሐ። ሳሮን ኣመና ወቂባ ሕጽር ዝበለ ድረስ ገይራ ማዕጾ ከፈተቶ። ጆሲ ንብረት ኣረኪቡ ኮፍ በለ። ሳሪ፣ "እንታይ ደኣ ሳሚ የለን ድዩ?" ክብል ሓተታ። "ጆሲ ሓወይ፣ ሳሚ ኣጋጣሚ ኣይጠዓሞን እምበር ክመጽእ ወዲኡ ነይሩ።" ዘረባታት ሳሪ ውሽጡ ኣይተውሓጠሉን። ኩነታታ ደስ ኣይበሎን። ዕላል ከፊቶም ጥዑም ዕላል ተጸመዱ። ጀበና ኣብ ምውዳኣ፣ "ጆሲ ሓወይ፣ ደፋር ኣይትበለኒ እምበር ሓደ ነገር ክነግረካ።" "እንታይ ጸገም ኣለዎ? ንገርኒ እምበር።" "ጆሲ፣ በቃ ካብ ሓሳበይ ምእላይ ኣቢኻ። ኣይተረድኣንን ሳሪ። በቃ ኣፍቂረካ፣ ካብ ቁጽጽረይ ወጻኢ ኮይንካኒ።" "ሳሪ፣ ኣነ እውን እኮ ካብቲኣ መዓልቲ ኣትሒዘ ክንደይ ክረኽበኪ ጽዒረ ነይረ፣ ግን ስኢነኪ። ሕጂ ግን መዓልቲ ስለ ዝኣኸለ ድዩ ዋላ እንታይ ተራኺብና። ዘሕዝነኒ ግን ኣፍቃሪት ሳሚ ዓርከይ ምዃንኪ እዩ። ጆሰይ፣ ንሳሚ የኽብሮን ይፈትዎን እየ። ግና ተዘፍቅሮ ነይረ ንዓኻ ዝጥምት የዒንቲ ምሃለወኒ ዶ?" ክትብል ሳሪ ሓተተቶ። "ሳረይ፣ ሓደ ልቢ ካብ ሃለወና ኣነ እውን የፍቅረኪ እየ።" ተሓቋቒፎም ናይ 3 ዓመት ፍቕሪ ብሓንቲ መዓልቲ ካብ ክልተ ኣካል ናብ ሓደ ኣካል ቆሙ ተፈጸመ። ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ተስፋ ይገብር። ነዚ ቻነል ሓደሽቲ እንድሕር ደሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።